Kowakbti Hixanat Kowakbti Hixanat ሓሙሽተ ነኣሽቱ ኣህባይ ኣብ ዓራት ይነጥሩ ነይሮም ሓደ ካብኦም ንላዕሊ ነጠረ ርእሱ ተሃሪሙ ንመሬት ወደቀ ማማ ናብ ዶክተር ደው ኢላ ዶክተር ኢሉ ካብ ሕጂ ኣብ ዓራት ኣይትንተሩ ኣርባዕተ ነኣሽቱ ኣህባይ ኣብ ዓራት ይነጥሩ ነይሮም ሓደ ካብኦም ንላዕሊ ነጠረ ርእሱ ተሃሪሙ ንመሬት ወደቀ ማማ ናብ ዶክተር ደው ኢላ ዶክተር ኢሉ ካብ ሕጂ ኣብ ዓራት ኣይትንተሩ ሰለስተ ነኣሽቱ ኣህባይ ኣብ ዓራት ይነጥሩ ነይሮም ሓደ ካብኦም ንላዕሊ ነጠረ ርእሱ ተሃሪሙ ንመሬት ወደቀ ማማ ናብ ዶክተር ደው ኢላ ዶክተር ኢሉ ካብ ሕጂ ኣብ ዓራት ኣይትንተሩ ክልተ ነኣሽቱ ኣህባይ ኣብ ዓራት ይነጥሩ ነይሮም ሓደ ካብኦም ንላዕሊ ነጠረ ርእሱ ተሃሪሙ ንመሬት ወደቀ ማማ ናብ ዶክተር ደው ኢላ ዶክተር ኢሉ ካብ ሕጂ ኣብ ዓራት ኣይትንተሩ ሓንቲ ንእሽተይ ህበይ ኣብ ዓራት ትነጥር ነይራ ንላዕሊ ነጢራ ርእሳ ተሃሪማ ንመሬት ወደቀት ማማ ናብ ዶክተር ደው ኢላ ዶክተር ኢሉ ካብ ሕጂ ኣብ ዓራት ኣይትንተሪ ኣህባይ ኩሎም ደኺሞም ኣብ ዓራት ደቂሶም